ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኮኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕጽር ዝበለትን ኣዝያ መሳጢትን ኣመና መምሃሪትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ግና ቅድሚ ናብቲ ዛንታ ምባለይ፣ ኣብዚ ቻነል ሒዘልኩም ዝቐርብ ዘለኹ ዛንታታት ናብ ኩሉ ሰብ ይበጽሕ ስለ ዘየለ፣ ነዚ ዛንታ ላይክ ብምግባር ጀምርዎ። ናብቲ ዛንታ ከብለኩም፣ ሰናይ ምክትታል። ፈጣሪ ብብዙሕ ነገር እዩ ዝኽሕሰካ። ወዲ ሰብ ኮይኑ ሙሉእን ፍጹምን ዝበሃል ነገር የለን። ኩሉ ኣብዚ ዓለም ዘሎ ፍጡር ይሰሓሓት እዩ። ብዙሕ ሰብ እውን ካብ ስርዓት ፈጣሪ እናወፀ ኣብ ዘይኮነ መንገዲ ዝጓዓዝ ኣሎ። እንተ ፈጣሪ ግን ሓላይን ለዋህን ብምዃኑ ንኹሉ በደላትን ሕማቕ ስራሕትን ገዲፉ ይቕረ ገይሩ ህይወትና ሓዲሱ ናብ ሓጎስ ይመልሰና። መብዛሕትኡ ግዘ ንሰሓሓት ኣብ ጽቡቕ መንገዲ ዘለና ኮይኑ እናተሰምዐና እዩ። ገለገለ ሰባት ከዓ መማረፂ ስኢኖም ናብ ሕማቕ ዓይነት ናብራ ይኣትዉ። ህይወት ብጓል ኣንስተይቲ ከዓ ብጣዕሚ ዝኸበደትን ዝሓመቐትን እያ። ካብ ቀደም ካብ ዓበይቲ ወለድና እናተወራረሰ ብዝመፀ ሕማቕ ባህሊ ጓል ኣንስተይቲ ኩሉ ግዘ ትሕቲ ሰብ ክትኸውን ኣለዋ ዝብል ኣተሓሳስባ ንኹለን ደቂ ኣንስትዮ ጸልይወን ይነብር። ናተይ ህይወት እውን ሕማቕ እዩ ነይሩ። ኣብዚ ምድሪ ካብ ዘለዉ ሕማቓት ስራሕቲ ሓደ እየ ዝሰርሕ ነይረ። ደሓር ግና ፈጣሪ ኩሉ ነገር ገዲፉ ሕጉስቲ ንክኸውን ገይሩኒ። ካብዚ ናተይ ናይ ህይወት ታሪክ እውን ብዙሕ ነገር ክትመሃሩ ይኣምን። ኣነ ዝተወለድኩ ካብ ብጣዕሚ ድኻታት ዝተባሃሉ ስድራ ቤት እዩ ነይሩ። ኩሉ ግዘ ንባዕለይ ዝሓቶ ሕቶ ኣለኒ። ሓደ ሰብ ገንዘብ ከይሓዘ ንምንታይ ይወልድ ዝብል ሕቶ ኩሉ ግዘ እዩ ናብ ኣእምሮይ ዝመላለሰኒ። ወለደይ እውን ከዓ ምንም ከይሓዙ ከምዛ ንኣይ መጻግምቶም ንኽገብሩኒ ዝሓሰቡ ኣብ ጥራሕ ኢዶም ወለዱኒ። ሓደ ህፃን ምስ ተወለደ ብዙሕ ነገር እዩ ዘድልዮ። ንኽዓቢ መጀመርታ ናይ ኣዲኡ ጻባ ጡብ የድልዮ። እቲ ህፃን እናዓበየ ብዝኸደ ቁጽሪ ግን ዝተመጣጠነ ምግብን ፍሉይ ምንክብኻብን የድልዮ። እዚ ነገር እዚ ግን ኣነ ክረክብ ኣይከኣልኩን። ብዙሕ ነገር እናድለየኒ እናሃለወ እቲ ውሑድ ነገር ከይረኸብኩ ዓብየ። ሓንቲ ክዳን እንተተገዚኣ ን2 ዓመት ክሳብ እትቀዳደድ ይገብራ። ብዘለና ትሑት መነባብሮ እውን ከዓ ካብ ሰበይ ተፈልየ ንበይነይ ዓብየ። ምሳይ ዝተወለዳ መሓዙተይ ዝደለይኦ እናረኸባ ኣብ ህይወተን ሕጉሳት ኮይነን ጽቡቕ ዝኾነ ህይወት እንትነብራ፣ እንተ ኣነ ኸዓ ካብ ናተን ብኣንጻሩ ኣብ ጸገም ኮይነ ንምንታይ ተፈጠርኩ እናበልኩ ይነብር። ቀስ ብቐስ ግን ከም ዘይሓልፍ የለን። ኩሉ እናሓለፈ ዕድመይ ኣብ ከባቢ 17 እንትበጽሕ ወለደይ መሊሶም ካሊእ ስቓይ ወሰኹለይ። ኣነ ብዘይደለኽዎን ብዘይፍቓደይን ሓደ ካበይ ከም ዘምጽዎ ዘይፈልጦ ወዲ ንኸምርዕውኒ ምድላዋት ጅምሩ። ዝገርመኒ ነገር ናተይ ፍቓድ ኣብ ክንዲ ምሕታት ባዕሎም ወሲኖም ምድላዋት ምጅማሮም እዩ። ንዓይ ከየፍለጡ ምድላዋቶም ምስ ወድኡ ኣነ ክምርዖ ከም ዝኾንኩን ንኽዳሎን ነገሩኒ። ሕዚ እውን ግን ፍቓደይ ኣይኮነን ሓቲቶምኒ፣ ትእዛዝ እዮም ኣዚዞምኒ። ኣነ እውን ዝኣምኖ ነገር ስለ ዘይነበረኒ ንዝበሉኒ ነገር እሺ ኢለ ተቐቢለ ምስ ሓደ ዘይፈልጦ ወዲ ተመርዐኹ። ኣነ ነቲ መርዓ ምንም ዓይነት ድሌት ኣይነበረንን። ፍቕሪ ምልማድ እዩ ዝበሃል ነገር ዘይኣምነሉ ስለ ዝነበርኩ ኣብ ሓዳርና እውን ክንሰማማዕ ኣይከኣልናን። እቲ ወዲ ብጣዕሚ እዩ ዘጽልእ። ማለተይ ኣነ ክፈትዎ ኣይከኣልኩን። ጸባየይ ድፍር ዝበልኩ ስለ ዝኾንኩ እውን እንትዛረበኒ ኣፍ ኣፉ እየ ዝምልሰሉ። ብኸምዚ እንትንቅጽል ምንም ክንሰማማዕ ኣይከኣልናን። በዚ ኩነታት ክቕጽል ስለ ዘይደለኹ ንወለደይ ንኸፋትሑኒ ሓተትክዎም። እንተ ወለደይ ግና ንኸፋትሑኒ ፍቓደኛታት ኣይነበሩን። ኣጥቢቐ እንተሓተትክዎም እውን ዝፋታሕ እንተ ደኣ ኮይነ ምስ ሓዳረይ ጥራሕ ዘይኮነ ክፋታሕስ ምስኦም እውን ከም ዝፈላለ ኣርጊጾም ነገሩኒ። ኣነ እውን እስከ ክዕገስ እናበልኩ ንኸባቢ 2 ዓመት እንትጸንሕ ምንም ዝተለወጠ ነገር ኣይነበረን። ኣነ እውን ካብ ኣብ ስቓይ ምንባር ምፍታሕ ከም ዝሕሸኒ ደምደምኩ። ወለደይ እንተ ደኣ ተፋቲሐ ግልጽ ኢለ ክሪኦም ከም ዘይደልዩ ነጊሮምኒ ዋላ እንተነበሩ፣ ግና ኸኣ ዘለኽዎ ህይወት ስለ ዘይፈተኽዎ ንኽፋታሕ ወሲነ ተፋታሕና። ኣነ እውን ምስኡ ምስ ተፋታሕኹ ቀጥ ኢለ ናብ ሓንቲ መሓዛይ ከድኩ። እዛ መሓዛይ ብዙሕ ኣይንቀራረብን ኔርና። ምኽንያቱ ኸኣ ንሳ ብወልፊ ዝተጸመደትን ነብሳ ሸይጣ እትሓድርን ስለ ዝነበረት ኣነ ኣይፈትዋን ነይረ። እንተ ሕዚ ግና መኺዲ ስለ ዘይነበረኒ ናብኣ ንኽኸይድ ተገደድኩ። ናብኣ እውን ከይደ። ናብ ገዝኣ ኸይደ ምስ ኳሕኳሕኩ ኣነ ምዃነይ ኣይኣመነትን ነይራ። ምኽንያቱ ድሕሪ ብዙሕ ግዜ እየ ከይደያ። ኣቲና እውን እቲ ዝተፈጠረ ነገር ኩሉ እንትነግራ ብጣዕሚ ብምሕዛን ኣጆኺ ኢላ ኣጸናንዐትኒ እሞ ካብ ሻንጣኣ ክዳን ኣውፂኣ ሃበትኒ። ሻወር ገበርኩ። ካብታ መዓልቲ ምስታ መሓዛይ ስምምዕ ፈጢረ ምስኣ ምንባር ጀመርኩ። ንዝተወሰነ መዓልቲ ኣብ ገዛ ኮፍ ኢለ ምስ ኣሕለፍኩ ስራሕ ምድላይ ጀሚረ። ግና ኸኣ ትምህርተይ እውን ስለ ዘይወዳእኹ ስራሕ ዝበሃል ክረክብ ኣይከኣልኩን። ንታክሲ ዋላ ካብታ መሓዛይ እናወሰድኩ እየ ዝንቀሳቐስ ነይረ። ብስራሕ ተስፋ ቆሪፀ መሊሰ ኣብ ገዛ ምውዓል ጀመርኩ። ድሕሪ ዝተወሰነ መዓልቲ ግን መሓዛይ ድፍር ኢላ እቲ ንሳ ትሰርሖ ስራሕ ንኽሰርሕ ሓተተትኒ። ኣብቲ መጀመርታ ነዚ ሓሳብ ምስ ኣቕረበትለይ ኣይተቐበልክዎን ነይረ። እንተ ደሓር ግን ምንም መማረፂ ክረክብ ስለ ዘይከኣልኩ ብሓሳባ ተሰማሚዐ ምስኣ ወጻኹ። ሒዛትኒ ናብቲ ክለብ ምስ ከድና ንሳ ንኽልቴና ቢራ ኣዘዘት። ኣነ ዘይለመድክዎ ስለ ዝነበርኩ ቀስ እናበልኩ እንትሰቲ፣ እንተ ንሳ ግና ስቕ ኢላ እናሰሓበት ትሰቲ። ብኸምዚ እናተዘናጋዕና ንጸንሕ። ኣነ ናይ መጀመርታይ ግዲ ኮይኑስ ጭንቀት እዩ ገይሩለይ ነይሩ። ንሳ ግን ፍትሕ ትብል። ድሕሪ ዝተወሰነ ግዜ ክልተ ደቂ ተባዕትዮ ናብቲ ክለብ ኣትዮም ጸግዖም ሒዞም ክሰትዩ ጀመሩ። መሓዛይ እውን ካብ ዝኣትውሉ ሰዓት ኣትሒዛ ዓይኒ ዓይኖም እናረኣየት ትሰቲ። ደሓር ብኸመይ ከም ዝተጸዋውዑ ከይተረድአኒ ናባና መጹ እሞ ሰላምታ ኣቕረቡልና። ንሕና እውን ሰላምትኦም መለስና። ክልቲኦም እውን ከምዛ ተማኺሮም ዝመጹ፣ እቲ ሓደ ናብ መሓዛይ፣ እቲ ሓደ ኸኣ ናባይ ተፈላልዮም ምሳና ኮፍ በሉ። ዕላል እውን ጀመሩ። ኣነ ናይ መጀመርታ መዓልተይ ብምንባሩ እንታይ ክዛረብ ከም ዘለኒ ክፈልጥ ኣይከኣልኩን። እቲ ሰዓት እናኸደ ብዝኸደ ቁጽሪ መሓዛይ ምስቲ ወዲ ተታሒዛ ወፂኣ ኸደት። ገዲፋትኒ ብምኻዳ ፍርሒ ይስምዐኒ ዋላ እንተነበረ፣ ግና ኸኣ ክጸንሕ ስለ ዝነበረኒ ጸናሕኩ። ድሕሪ ዝተወሰነ ጻንሒት እውን ምሳይ ዝነበረ ወዲ ነቲ ዝሰተናዮ ሒሳብ ከፋፊሉ ሒዙኒ ወጸ። ናበይ እዩ ክወስደኒ እንዳበልኩ ምስኡ ይኸይድ። መኪና ነይራቶ። ናብ መኪና እንትንኣቱ ኣብ ርእሲ ፍርሐይ ፍርሒ ወሲኸ ምኻድ ጀመርና። ንእሽተን ምስ ከድና ነታ መኪና ኣብ ሓደ ሆቴል በሪ ጠጠው ኣበላ እሞ ወሪድና ንውሽጢ ኣተና። ዓራት ሒዝና እውን ናብቲ ክፍሊ ኸድና። ኣቲና እውን ብሓደ ሻወር ንግበር እንትብለኒ ኣነ ሕፍረት እናተሰምዐኒ ክዳውንተይ ኣወፃፂአ ብሓደ ሻወር ጌርና ብሓደ ሓደርና። ደኺሙና ሓዲሩ ንንግሂኡ ካብ ምድቃሰይ እንትለዓል እቲ ምሳይ ዝሓደረ ወዲ ኣይነበረን። ግልጽልጽ እንትብል ኣብቲ ናይቲ ዓራት ጠረጴዛ ዝተቐመጠ ወረቐት ረኣኹ እሞ ኢደይ እንትሰድድ ኣብቲ ወረቐት ቅርሺ ነበረ። እቲ ወረቐት እንትገልጾ ጽቡቕ ለይቲ ነይሩ ዝብል ጽሑፍ ነበረ። እቲ ቅርሺ እንትቖጽሮ ብጣዕሚ ብዝሕ ዝበለ እዩ ነይሩ። ናይቲ ቅርሺ ብዝሓት ምስ ረኣኹ እቲ ስራሕ ክቕጽሎ ሓሰብኩ እሞ ክዳውንተይ ተኸዳዲነ ናብ ናይ መሓዛይ ገዛ ኣምራሕኩ። ናብ መሓዛይ እንትኸይድ ቀዲማትኒ ናብ ገዛ ኣትያ ጸኒሓትኒ። እትው ኢለ እውን ኣብቲ ምንጻፍ ግድም በልኩ። መሓዛይ ከመይ ከም ዝሓደርኩ ክትፈልጥ ስለ ዝሓጸጸት ቅርብ ኢላ ሓተተትኒ። ኣነ እውን ኩሉ ነገር ነገርክዋ። በቲ ዘስሕቕ እናሰሓቐት እውን ክንደይ ከም ዝኸፈለኒ እንትትሓተኒ፣ ኣነ ኸኣ ናይቲ ቅርሺ በዝሒ እንትነግራ ኣመና ደንገጸት። ምኽንያቱ ንሳ ካብቲ ናተይ ዝተሓተ እያ ረኺባ። ብዝረኸብክዎ ክፍሊት ተሓጒስና እውን ዓዲ ምምቕ ኣቢልና ቡና ኣፍሊሕና። ቀትሪ ከባቢ ክልቴና ካብ ገዛ ወጺና። ኣነ ክዳንን ጫማን ገዛእኹ እሞ ዝተወሰኑ መጸባበቕቲ ገዛዚእና ተመለስና። ምሸት እውን ከም ናይ ዝሓለፈ ወጺና። ጽቡቕ ኣምሺና ብሓደ ሓዲርና። ጽቡቕ ኣምሺና ሓዲርና። ካብዛ ናይ መጀመርታ መዓልቲ ኣትሒዘ እቲ ስራሕ ናተይ ኢለ ሓስኩዎ። ለማዓንቲ ምስ ሓደ እንተ ደኣ ሓዲረ፣ ጽባሕ ከኣ ምስ ሓደ ይሓድር። መዓልቲ መዓልቲ ምስ ሓደሽቲ ሰባት ይሓድር። ካብቲ ሓደ ብዝሕ ዝበለ፣ ካብቲ ሓደ ዝቐነሰ እናተቐበልኩ እውን ኣብ ሓጺር ግዘ ተለወጥኩ። ብመልክዐይ ብጣዕሚ እየ ጽብቕቲ። መልክዕ ንረኣይኡ እንድዩ ዝበሃል። ኣነ እውን ብዙሓት ሰባት ከም ዝብሉኒ ብጣዕሚ ደስ በሃሊትን ጽብቕትን ቆልዓ እየ። በዚ እዩ ኸኣ ጽቡቕ ኣታዊ ክረክብ ዝኸኣልኩ። ሓደ መዓልቲ ኣብቲ ዝተለመደ ሰዓት ምስታ መሓዛይ ካብ ገዛ ወጺና እናሰሓሓቕና እናተጻወትና እውን ናብቲ ናይ ኩሉ ግዘ እንትንኣቱ፣ ሓደ መዓልቲ ኣብቲ ዝተለመደ ሰዓት ምስታ መሓዛይ ካብ ገዛ ወጻና እናሰሓቕና እናተጻወትና እውን ናብቲ ናይ ኩሉ ግዘ እንኣትዎ ክለብ ክንኸይድ ክንብል መሓዛይ ሓደ ሓሳብ ኣቕረበት። ንለማዓንቲ ናብ ካሊእ ገዛ ንኺድ በለትኒ። ኣነ እውን ብሓሳባ ተሰማሚዐ ናብ ካሊእ ክለብ ተታሒዝና ኸድና። ሓደ መሪጽና እውን ኣተና እሞ ጸግዕና ሒዝና እንሰትዮ ኣዚዝና ምዝንጋዕ ንጅምር። ካብታ እንኣትወላ ሰዓት ኣትሒዙ ዝጥምተና ሓደ ወዲ ነይሩ። እቲ ወዲ ምስ ክልተ መሓዙቱ ኮይኑ እዩ ዝሰቲ ነይሩ። እቲ ወዲ ብርሑቕ እንትረአ ብጣዕሚ ምልኩዕ ወዲ እዩ ነይሩ። ኣነ እውን ብዓይነይ እናሰረቅኩ ይርእዮ ነበርኩ። ደሓር ብዓይኑ ገይሩ ንደገ ጸወዐኒ እሞ ደድሕሪኡ ኸድኩ። ኣብ ደገ ወጺና እውን ሰላምታ ምስ ተለዋወጥና፣ ምስኡ ንኽሓድር ብገንዘብ ተሰማሚዕና ኣተና እሞ ንእሽተን ሰቲና ወጺና ኸድና። ናብ ሓደ ሆቴል ኬድና እውን ዓራት ሒዝና ኣተና። ኣብቲ ክፍሊ ምስ ኣተና ግን እቲ ወዲ ከም ካልኦት ዘሊሉ ናባይ ኣይመጸን። ኣብ ሓደ ጫፍ እቲ ዓራት ኮፍ ኢሉ ስቕ በለ። ኣነ ኩነታቱ ስለ ዘይተረድኣኒ ቅርብ ኢለ ክዳኑ ከውጸሉ እንትሞክር ከልኪሉኒ። ኣነ እውን ሓደ ጫፍ ሒዘ ኮፍ ኢለ ክጽብዮ ጀመርኩ። ዝብለኒ ክሰምዕ ስቕ ክብል መረጽኩ። ደሓር ግን ካብኡ ዝመጸኒ ርክብ ንፈጽም ዝብል ሕቶ ዘይኮነስ፣ ንምንታይ ናብዚ ስራሕ ኣቲኺ ዝብል እዩ ነይሩ። ኣነ እውን ብሕቶኡ ተደናጊጸ ከይመለስኩሉ ስቕ በልኩ። ብቐሊሉ ክምልሰሉ ከም ዘይክእል ግዲ ፈሊጡስ፣ እቲ ቅርሺ ቆጺሩ ሃበኒ እሞ ደቅሲ በሊ በለኒ። ብኹነታቱ እናተገረምኩን እናፈራሕኩን ደቀስኩ። ንሱ እውን በቲ ሓደ ጸግዒ ደቂሱ ሓደረ። ንንግሂኡ ካብ ምድቃስና ምስ ተለዓልና ብድሙቕ ፍሽኽታ "ደሓን ዶ ሓዲርኪ?" ክብል ሓተተኒ። ብኹነታቱ ኣነ ብጣዕሚ እየ ፈሪሐ፣ ግን እንትዕዘቦ ለዋህ እዩ ዝመስል። ካብቲ ዓራት ብሓደ ወጺና እውን ቁርሲ እናበላዕና እንዳሃለና ንምሸቱ ቆጸረኒ። እንትሓተኒ ግን ንሽዑ ጥራሕ ኣይነበረን። ኩሉ ግዘ ነቲ ገንዘብ ከም ዝኸፍለንን ምስኡ ንኸምሽን ሓተተኒ። ኣነ እውን ነብሰይን ክብረይን ሓልየ ገንዘበይ እናተኸፈለኒ ምምሻይ ይሕሸኒ ኢለ ኩሉ ግዘ ምሽይሽ እንትብል ምስኡ እናተራኸብኩ ጽቡቕ እናተጻወትኩ ኣምሽየ ቅሳነት ዘለዎ ለይቲ ይሓድር። ነቲ ወዲ ቀስ ብቐስ ኣፍቀርክዎ። ንሱ እውን የፍቅረኒ እዩ ነይሩ፣ ብግልጺ ግና ኣይነገረንን። ኣነ ድፍር ዝበልኩ ስለ ዝኾንኩ ሓደ መዓልቲ ከም ዘፍቀርክዎ ነጊረዮ። ብድፍረተይ እናተገረመ ንሱ እውን ከም ዘፍቅረኒ ነጊሩኒ። ፍቕርና ጽቡቕ ኮይኑ ንኽቕጽል ግና ኣነ ነቲ ስራሕ ጠቕሊለ ክገድፎ ሓተተኒ። ኣነ እውን ኣጽሊኡኒ ስለ ዝነበረ ክገድፎ ከም ዝኽእልን ግና ካሊእ ስራሕ ከም ዝሰኣንኩን እንትነግሮ ገንዘብ ባዕሉ ከም ዝበኒ ነጊሩኒ። ብሓሳቡ ተሰማሚዐ እውን ነቲ ስራሕ ገደፍክዎ። ገዛ ተኻረየለይ እሞ ንመሓዛይ ስለ ኩሉ ነገር ኣመስጊነ ናብቲ ገዛ ኣተኹ። እቲ ሕማቕ ስራሕ ገዲፈ ምስኡ ጽቡቕ ፍቕሪ እናሕለፍኩ ንኸባቢ ሓደ ዓመት እንትጸንሕ ንመርዖ ዝብል ሓሳብ ኣቕረበለይ። ኣነ እውን ብሓሳቡ ተሰማሚዐ ንመርዓ ንዳሎ ኣለና። ተመስገን፣ ለካስ ከምዚ እውን ኣሎ እዩ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ነዚ ዛንታ ከም ዝፈተኹሞ ኣይጠራጠርን። ኣብዚ ቻናል ሒዘልኩም ዝቐርብ ዘለኹ ዛንታታት ናብ ኩሉ ሰብ ይበጽሕ ስለ ዘየለ ላይክ ምግባር ኣይትሕመቑ። ኣብዚ ቻናል ሓሳብ ርእይቶ እንተ ደኣ ሃሊኩም ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም። ኣብዚ ቻናል ዛንታኹም ክቐርበልኩም እትደልዩ ሰባት ብውሽጢ መስመር ክተዘራርቡና ትኽእሉ ኢኹም። ነዚ ቻናል ሳብስክራይብ ዘይገበርኩም ሰባት እንተ ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ፣ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰናዩ።